ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ሓሙስ 13 ሚያዝያ ዝተዳለወ ሓፀርቲ ዜናታት ሃገራት ኖርዲክ እንሆ። ፈለማ ቀንዲ ነጥብታቱ። ኣብ ጽድያ ናህሪ ዋጋታት መግቢ ደው ክብል እዩ ክብላ ባንካታት ገሊጸን። ኤጀንሲ ስደተኛታት ንብይን ምስጓግ ካትሊን ፑል ኣቋሪጽዎ። ቮድካ ኦብሶሉት ናብ ሩስያ ዝገብሮ ዝነበረ ሰደድ ቀጺልዎ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ኣብ ኣቑሑ ግሮሰሪ ዝረአ ዘሎ ወሰኽ ዋጋታት ካብ ዝመጽእ ጽድያ ኣትሒዙ ክዕገት ምዃኑ ተገሊጹ። እዚ ትንቢት ዋጋታት ሬድዮ ሽወደን ካብ ዘዘራረበቶም ባንካታት SBAB፣ ኖርዲያን ስዊድ ባንክን እተረኽበ እዩ። ኣብ ኖርዲያ ሓላፊ ትንተና ቶቢያስ ኢዛክሰን ኣብዚ ግዜ ዝረኽቦ ዘሎ ሓፈሻዊ ስእሊ ናህሪ ዋጋታት መግቢ ደው ክብል ምዃኑ፣ ከምኡውን ዋጋ ገለ ትሕዝቶታት ግሮሰሪታት ክንኪ ከም ዝኽእል ዝሕብር ምዃኑ ኣመልኪቱ። ኣብ ዋጋታት ኣሕምልቲ፣ ውፅኢት ጸባን ሕብስትን ዝጸንሐ ወሰኽ ዋጋ ብምኽንያት ክብሪ ድኹዒ፣ ጸዓትን መግቢ ጥሪትን ዝተኸስተ እዩ ክብል ኣይዛክ ወሲኹ ገሊጹ። እንተኾነ ግና ዋጋ ድኹዒ ኣብ ዝሓለፈ ለካቲት ናይ 15 ሚእታዊት ምጉዳል ዋጋ ርእዩ ኣሎ። ዋና ክኢላ ቁጠባ ባንክ SBAB ሮበርት ቦያ ብወገኑ ዋጋ ገለ ኣቑሑ ኣብ ዝመጽእ ኣጸቢቑ ክጎድል ከም ዝኽእል ተነቢዩ ኣሎ። ዝሓለፈ ሰሙን ኤጀንሲ ስደተኛታት ንጓል 74 ዓመት ብሪጣንያዊት ሕመምቲ ኤልዘይመርስ ኣመልኪቱ ኣውፂእዎ ዝነበረ ናይ ምስጓግ ውሳነ ደው ኣቢልዎ። ብሕማም ምርሳዕ ኤልዘይመርስ እትሳቐ ካትሊን ፑል ኣብ ሽወደን ንኣስታት 20 ዓመታት ተቐሚጣ ኣላ። እንተኾነ ግና ብሪጣንያ ካብ ኣባልነት ኣውሮጳዊ ሕብረት ድሕሪ ምውፃእ ኣብ ሽወደን ክትቅመጥ ከም ዘይትኽእልን ንዓዳ ክትስጎግ ምዃናን ስድራኣ ተነጊርዎም ነይሩ እዩ። በዚ ድማ ስድራኣ ናብ ብሪጣንያ ዘይትምለሰሉ ምኽንያት ንምጥንኻር ሓድሽ ምስክር ወረቐት ሓኪም ከቕርቡ በቲ ኤጀንሲ ተሓቲቶም ነይሮም እዮም። ካትሊን ፑል ጡረተኛ ኮይና ምስ ደቂ ወዳ ክትቅመጥ እያ ናብ ሽወደን ኣትያ። እንተኾነ ቅድሚ 10 ዓመታት ኣትሒዛ ብሕማም ምርሳዕ ተታሒዛ ኣብ ምዕራብ ገማግም ኣብ ዝርከብ ቤተ ክንክን ተኣላይት ኮይና ምጽንሓ ሬድዮ ሽወደን ገሊጻ። በዚ ድማ ብምኽንያት ስድራ ዘቕረብዎ ሕክምናዊ መርትዖታት እቲ ክሰጓ ተዳልዩ ዝነበረ ኤጀንሲ ነቲ ብይን ከቋርጾ ከም እተቐሰበ ሓቢሩ ኣሎ። ብምኽንያት እዚ ሓድሽ ሓበሬታ ነዚ ጉዳይ ዳግማይ ክንርእዮ ክንክእል ኢና ክብል ኣፈኛ እቲ ኤጀንሲ ንሬድዮ ሽወደን ገሊጹ ኣሎ። ኣዝዩ ስሙይ ቮድካ ሽወደን ኦብሶሉት ዳግማይ ናብ ሩስያ ሰደድ ክግበር እዩ። ብሰንኪ ወራር ሩስያ ኣብ ልዕሊ ዩክሬን እዚ ሰደድ ንኣስታት ሓደ ዓመት ደው ኢሉ ምጽንሑ ዝፍለጥ እዩ። እዚ ብወላዲ ኩባንያ ኦብሶሉት ዝኾነ ፐርኖድ ሪካርድ እተወስደ ውሳነ ብፖለቲከኛታት ሽወደን ሓዊስካ ናይ ኦንላይን ነቐፌታ ከም ዘጋጠሞ ተፈሊጡ ኣሎ። ሓንቲ ፍልጥቲ ጋዜጣ ሽወደን እዚ ፍርያት ክእገድ ኣለዎ ዝብል ሓሳብ ኣቕሪባ ኣላ። እዚ ቮድካ ካብ ዝፈርየሉ ደቡባዊ ሽወደን እትሕተም ጋዜጣ ኤክስፕሎደት ጸሓፊት ርእሰ ዓንቀጽ ዝኾነት ሶፊያ ነርብራንት እዚ ናብ ሩስያ ዝግበር ዘሎ ሰደድ ምቕጻሉ ኢሞራላውን ዘየድልን እዩ ክትብል ብትሪ ነቒፋ ኣላ። ካልኦት ተጠቀምቲ ማሕበራዊ መራኸቢ ብዙሃን እውን ነዚ ሓሳብ ከጋውሑ ተራእዮም እዮም። ካብ ሊበራላዊ ሰልፊ ባይቶ ሽወደን ዝኾነ ካርሊን ካርዱስፕሩ ብወገኑ እዚ ስጉምቲ ነቲ ብሰንኪ ወራር ሩስያ ኣብ ልዕሊ ዩክሬን ተነቢሩ ዘሎ ኣህጉራዊ እገዳ ሸለል ዝብል እዩ ክብል ተቃውሞ ኣስሚዑ ኣሎ። ኩባንያ መፍረ መካይን ቮልቮ ኣብ ፈለማ ርብዒ ዓመት 2023 ናይ 18.4 ቢልዮን ክሮና መኽሰብ ረኺቡ። ምኽንያት እዚ ዓብዪ መኽሰብ ብምኽንያት ለበዳ ዝመጸ ዓብዪ ጠለብን ንዕኡ ዝዳረግ መፍረን እቲ ኩባንያ መካይንን እዩ ተባሂሉ ኣሎ። እዚ መኽሰብ ካብ ትጽቢት ዝልዕል ምዃኑ ተንተንቲ እቲ ኩባንያ ገሊጾም ኣለዉ። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ። ፕረዚደንት ዩክሬን ቮሎዲሚር ዘለንስኪ ነቲ ዩክሬናዊ ወተሃደር እናተሰየፈ ዘርኢ ቪድዮ መልኪቱ ናብ መራሕቲ ዓለም ጻውዒት ገይሩ። ኩሉ ሰብን መራሕትን ግብረ መልሲ ክህቡ ኣለዎም፣ እዚ ክርሳዕ እዩ ኢልኩም ክጽበዩ የብልኩምን ክብል ኣብ ዝዘርግሖ ናይ ቪድዮ መልእኽቱ ገሊጹ። ኣገልግሎት ድሕነት ዩክሬን ነዚ ብሩስያ ዝተፈጸመ ገበን ኲናት ክምርምር ምዃኑ ገሊጹ ኣሎ። እዚ ቪድዮ ኣዝዩ ዘስካሕክሕ እዩ ዝበለ ባይቶ ሩስያ ክሬምሊን፣ እዚ ቪድዮ ዝሰርሖ መን ምዃኑ ክጻረ ከም ዝደሊ ሓቢሩ ኣሎ። እዚ ኣብ ወቕቲ ሳመር ብሞባይል ዝተሳእለ ቪድዮ፣ ወታደራዊ ክዳን ዝወደየን ኣብ ቅልጽሙ ብጫ ጨርቂ ዝኣሰረን ወታደር ዩክሬን ኣብ ኣእጋሮም ጻዕዳ ጨርቂ ብዝኣሰሩ ወታደራት ተታሒዙ እናተሰየፈ ዘርኢ እዩ። እዚ ቪድዮ ኣብ ምብራቕ ዩክሬን ጥቓ ከተማ ክረሚና እተሳእለ እዩ ዝብል ርእይቶታት ብኦንላይን ቀሪቡ ኣሎ። እቲ ቪድዮ ዝርዝር ምድረ ገጽ ስለ ዘየርኢ፣ እዚ ገበን ዝተፈጸመሉ ቦታ ይኹን ግዜ ብልክዕ ከረጋግጽ ከም ዘይከኣለ ቢቢሲ ሓቢሩ ኣሎ። ብዘይካዚ፣ ኣብ ቀረባ መዓልታት ክልተ እተሰየፉ ወታደራት ዩክሬን ዘርኢ ቪድዮ ተዘርጊሑ ምንባሩ ቢቢሲ ወሲኻ ጸብጺባ ኣላ። እምበር ክቡራት ሰማዕትና፣ ንሎሚ ሓሙስ 13 ሚያዝያ ዝተዳለዉ ሓጸርቲ ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ። ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።